ሰላም አምላኽ ምሳኻትኩም ይሁን። ብሽም ኢየሱስ ክርስቶስ ካብ መበል 80 መዝሙር ከንብቤ። ብሽም ኢየሱስ ውጋሳ እስራኤል ጽንበል ንዮሴፍ ከም ሞጋሰ እትመርሖ ኣታ ልዑል ክሩቤል እትቕመጥ በሪካ ተገለጽ። ኣብ ቅድሚ ኤፍሬምን ቢንያምን ምናሴን ስልጣንካ ኣተንስእ ንምድሓና ውን ነዓ ወ ኣምላኽ ምለሰና ክንድሕን ድማ ገጽካ ኣብርሃልና። ወ እግዚአብሔር ኣምላኽ ሰራዊት ክሳዕ መዓዝ ኢኻ ብጸሎት ህዝብኻ እትኹሪ እንጌራ ንብዓት ኣብላዕካዮም ብመስፈር ከዓ ንብዓት ኣስተኻዮም ንጎረባብትና መካቲዕኦም ትገብረና ኣለኻ ጸላእትና ውን የላግጹልና ኣለዉ። ወ ኣምላኽ ሰራዊት ምለሰና ክንድሕን ድማ ገጽካ ኣብርሃልና። ጉንዲ ወይኒ ካብ ግብፂ ኣውፃእካ ኣሕዛብ ሰጎግካ ውን ተኸልካያ ኣብ ቅድሚኣ ቦታ ኣዳሉኻላ። ሱር ሰደደት ምድሪ ውን መሊኤት ኣኽራን ብጽላላ ተኸድኑ ጨናፍር ድማ ከም ጽሕድታት ኣምላኽ ነበሩ። ጨናፍር ክሳዕ ባሕሪ ውልዶታታ ከዓ ክሳዕ እቲ ርባ ዘርግሐት ኩሎም ሓለፍቲ መገዲ ክቕንጥብዋስ ስለምንታይ ከሓጹራ ዘፍረስካ ናይ ዱር መፍለስ ይፍልሳ እንስሳ ሞረር ውን ይጓስይዋ ኣለዉ። ወ ኣምላኽ ሰራዊት ተመለስ ካብ ሰማይ ኣንቈልቂልካ ርኤ እንሆ ከዓ ነዛ ወይንን ነዛ የማነይትኻ ዝተኸለታ ኦምን ነቲ ንኣኻ ኢልካ ዘጽናዕካዮ ጨንፈርን ብጽሓዮም ብሓዊ ነዲዳ ተበትከት ብተግሳጽ ገጽካ ይጠፍኡ ኣለዉ። ኢድካ ኣብ ልዕሊ እቲ ናይ የማነይትኻ ሰብኣይ ኣብ ልዕሊ እቲ ንኣኻ ኢልካ ዘጽናዕካዮ ወዲ ሰብ ትኹን። ሽዑ ካባኻ ኣይክንርሕቕን ኢና ህይወት ሃበና ብስምካ ውን ክንምህለል ኢና። ወ እግዚአብሔር ኣምላኽ ሰራዊት ምለሰና ክንድሕን ድማ ገጽካ ኣብርሃልና። ኣሜን። ወ ኣምላኽ የማነይቲ ኢድካ ኣብ ልዕሌና ትኹን። እግዚአብሔር ኣምላኽ ስለቓልካ ክብርን ምስጋናን ንዓኻ ይኹን። ብሽም ኢየሱስ ክርስቶስ ባርኸና ጸጋኻ ብዝሓልና ርድኣና እግዚአብሔር ኣምላኽ ብመንገድኻ ክንመላለስ ንዓኻ ኩሉ እምተና ኣባኻ ክንገብር ጸጋኻ ኣብዝሓልና ብሽም ኢየሱስ ክርስቶስ ኣሜን።